በስመ አብ ወወልድ ወመንፈስ ቅዱስ አሐዱ አምላክ ስድራ እግዚአብሔር ቤተሰብ ቅዱሳን ከመይ ውዒልና ስም ልዑልን ልዑለ ባህርን ዝኾነ ሰማያዊ እግዚአብሔር አምላኽና ስለ ኩሉ ግብርታቱ ነዛ ዓለት እዚኣ እውን ቀዲሱን ባሪኹን ስለ ዝሃበና ስም እግዚአብሔር አምላኽና ዘወትር ኩሉ ግዜ ካብ ኣጽናፈ ዓለም ክሳብ ኣጽናፈ ዓለም ዝኸበረን ዝተመስገነን ይኹን። ሃራይ ከም ፈቃድ ስላሴ ሎሚ መንፈሳዊ ናይ ሓፈሻዊ ፍልጠት ናይ ሕቶታት መደብ ክህልወና እዩ። እዚ ተዳልዩ ዘሎ ሕቶ ኣቅዲሙ ክውሰድ ዝፀንሐ ኮርስን ዝውሰድ ዘሎ ኮርስን ኮይኑ ሎሚ ናይ ቀዳማይ እብረ ሕቶታት ክህልወና እዩ። መደብና ንምክትታል መታን ክጥዕመና በዚያ የማነይ ቅድሚት ዘለው ጉጅለ ቤተልሔም ይበሃሉ። ኣብዛ ድሕሪኦም ስዒቦም ዘለው ኪዳነ ምህረት ሳልሳይ ዘለው ድማ ቂርቆስ ብጸጋመይ ዘለው ድማ ድንግል ማርያም ማለት እዩ። ስለዚ ብሩኽ ምጅማር ይግበረልና እግዚአብሔር አምላኽ ምስጢር ጥበቡ ይግለጽልና። ሃራይ ናብ ምድብ ቤተልሔም ካብ ቁጽሪ 1 ክሳብ ቁጽሪ 6 ማይክሮፎን ተንተጠቅምኩ ቁጽሪ 1 ሃራይ ዲያኑና ደቂቕ እንዳሓዚዮም ካብ ትምህርቲ ናይ ውሽጢ 8 ወርሒ ዝተማሃርናዮ ትምህርቲ ኮርስ ንስሓ ማለት እዩ። እግዚአብሔር ዘይቅበሎ ንስሓ ከመይ ዝበለ እዩ። እግዚአብሔር አምላኽ ዘይቅበሎ ንስሓ ከመይ ዝበለ እዩ። እግዚአብሔር አምላኽና ዘይቅበሎ ንስሓ ከመይ ዝበለ እዩ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። እሺ እምበር እግዚአብሔር ዘይቅበሎ ጸሎት ንስሓ እግዚአብሔር ዘይቅበሎ ንስሓ ካብ ልብ እንተ ዘይኮይኑ ክድ ንስሓ ኢልካ ዝኸድካሉ ግዜ ልባው እንተ ዘይኮይኑ እግዚአብሔር አምላኽ ክቀበለና ይክእልኒ ማለት እዩ። ወይም ኣብ ገለት ከም ንኣብነት ናይ ፈርዖን ተምፂና መዓት ከውርድ ከሎ እግዚአብሔር ናብ እግዚአብሔር ይመለስ ነበረ። እግዚአብሔር ምሕረቱ ክሰደሉን ከለኻ ፈርዖን ካ ይኽሕድ ነበረ። እዚ ንስሓት እዚ ተኮይኑ ኣብ ቅድሚ እግዚአብሔር ተቀባልነት የብሉን ማለት እዩ። ስለዚ ክንስሓ ከለና ኣብ ኩሉ ግዜ ብዘይጎደለ እምነት እና ካብ ውሽጥኻ ትኽጽልን ከለኻ እግዚአብሔር ዝቅበሎ ጸሎት ኢልካ ካብ ውሽጥኻ ምንስሓ ምንም ነገር ኣብ ውሽጥኻ ከይሓባእኻ ድሓርካ እቲ ዝተነሳሕካ ንስሓ ወይ ዝሰራሕካ ሓጢያት ዳግም ክትምለሶ ከም ዘይብልካ ወሲንካ ብሙሉእ ሓይልካ ኣብ ዝተነሳኻሉ ግዜ እግዚአብሔር ይቅበለልካ። እሺ ንስሓ ንጹር እዩ። ምናልባት መግለጽ ተሂብና ኣብ ሕቶታት ከይመጽእ ኣቀዲሞ እቲ መልሲ ከይንገር ንምባል እዩ። እግዚአብሔር ዘይቅበሎ ንስሓ ውክልናዊ ንስሓ ሌላን ጉሌላን ግልጽነት ዝጎደሎ። ስለዚ እታ ካብ ልቢ እንተ ዘይኮይኑ ትብል በመጀመርታ ሰብ ካብ ልቡ አሚኑ ንስሓ ካት ዘሎ ኣብ ንስሓ ከም ዝተማሃርናዮ ኣብቲ ኮርስ ግን ውክልናዊ ንስሓ እግዚአብሔር ከም ዘይቅበሎ ኣብቲ ትናሳሓሉ ሌላን ጉሌላን ንገሊኡ ኣጉሊሕካ ንገሊኡ ድማ ኣትሕት ኣቢልካ ምግላጽ ሳልሳይ ድማ ግልጽነት ዝጎደሎ መልሲ ኣይተመለሰን። እሺ ጉጅለ ኪዳነ ምህረት ቁጽሪ 3 እዚ ሕቶታትና ኣብ ትሕቲ ኮርስ ናይ ንስሓ ናይ 8 ወርሕን 2 ቀነን ዝተወስደ ናቱ እዩ። ሓጢያት ብኸመይ ይፍጸም? ሓጢያት ብኸመይ ይፍጸም? ወዲ ሰብ ሓጢያት ክፍጽም እንከሎ መንገድታት ኣለዎ። እቲ ሓጢያት ክትፍጽሞ ከለኻ መንገድታቱ ከመይ እዩ? ሓጢያት ብኸመይ
يفتصم حاتيات بثلاث نجارات يفتصم سناي بجابير بجبري بنبيب بمزراب بهالليقة بحسب مالتي مجمرة تحسب ديروت انت يزبالن مجمرة حاسب كلا وديحرو كا حسب كان بجابير تدوت لا ስለዚህ مثلث ነገራት ይፈጽም ኃጢአት በከመ ይፍጽም ወዲ ሰብ ኃጢአት ክፍጽም ከሎ በመጀመርታ ይምነ ምስተመነየ በሐሳብ የሳላስል ካብ ሐሳብ ናብ ግብረ ኸይድ ሙሉእ መልሲ ሃራይ ጉጅለ ቅዱስ ቂርቆስ 6 ቁጽሪ 6 نستوعل كندي عينت تعسى الله مسأبنته جلتس كندي عينت تعسى الله مسأبنته جلتس كندي عينت تعسى الله مسأبنته جلتس ود سبنا من الصحاخات انتراخينو تعسى يدليو كندي عينت تعسى الله مسأبنته جلتس بسمع هو منفس قدوس هادو أملاك آمين مايكروفون عرب إيش كلتا عينت تعسى له قبولون زي قبول ماشي أبنت زي قبول تعسى أبنت كابزان تاخد سان كون قل كابستف على له ጊዜ እንዳተጠቀምና ክልተ ዓይነት ጣዓሳ ኣሎ ቅንዑን ዘይቅንዑን ቅንዕ ዝበሃል ጣዓሳ ኣብነት ቅንዕ ዝበሃል ማይክሮፎን ተጠቀም ቅኑዕ ዝበሃል ጣዓሳ ኣብነት ምስ እግዚአብሔር ካትራኸቦ ምስ ኣባን ነብስኻ ትራኸቦ ምስ ነብስኻ ሓሲብካ ትገብሮን ማለት እዩ ቅኑዕ እሺ ጣዓሳ ኣይተመለሰን ፍርቂ ነጥብ እዩ ኣብ ክልተ እዩ ዝኽፈል ቅኑዕን ዘይቅኑዕን ጣዓሳ ቅኑዕ ዝበሃል ጣዓሳ ከም ናይ በዓል ንጉስ ዳዊት ከም ናይ በዓል ቅዱስ ጴጥሮስ ካብ ማዕሙቕ ልቢ محزان مجهاي زي قبل تعسى زبحال مسكونتات استدرخة كم بعال نايفورون شجر كمتصم يتعسو شجرهم مسكالة لدما نام نورهم يملسو شي جوجلة قدس دنجل مريم كسر خلته كسري كلته نستوعل حاتيات انتاي اندات بحلو يفتسمو حاتيات كفتسم من كله انتاي اندات بحله يفتسم حاتيات كفتسم من كله انتاي اندات بحله يفتسم أفتصم حاتيات الله انتاي اندات بحله يفتسم ጊዜ እንዳተጠቀምና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኃጢአት ክፍጸም ከሎ ብምኽኒት ይፍጸም አፈጻጽመ ኃጢአት ኪደት አለዎ እንታይ እንዳበለ ይፍጸም ኣብ ናይ ኮርስ ትምህርትና ኣብ መበል ሻድሻይ ምዕራፍ استمهرنايو حتيات كفتسم من كله انتاي اندات بحله يفتسم حتيات بفلاد زفتسم حتيات كومون بزي فلاد يفتسم بزي فلاد زبحال كاب زي مفلاد حتيات مخانو كيف لات كازفتسم حتيات زفتسمون عشتو حتياتات مالتيو توساخا بفلات ونز فتصم الله كل جن بمخنيت تقاليلو يفتصم ማለት
أي تملسن حتيات كفتسم من كله نايولكي نحبار نايورسي حتيات ندات بحلو يفتسمو نايولكي بولكخا نحبار مسجلة تفتسمو نايورسي تراخينو سدرا بيتاوي عداوي هاجراوي أهجراوي ندات بحلا يفتسم راي جوجل كيدان مهرت بيتليهم كسب 14 قطري قطر حمشة قطري حموشته عصب حتيات انتايو عصب حتيات انتايو عصب حتيات انتايو عصب حتيات كنبل نكلنا أبز مدرو خونه دحر فرد زلوا مالتي عصب حتيات موتي وتصيدني حتياتك موتي مالتي نعمت أدم كافتاي تبلا يا بستبحل أبلس مسبلعة حتيات بمسرحه كابقت إجزابيه الرحقة راق ووته زلوا كل حفت قاتاتك تقفى مالتي سلازي حتيات بنسرحه عسبنا راقنا نوت كاب إجزابيه روين نرحق زلنا حفت تقاون يقفف مجرش علي ناي موتون موت عصب حتيات موتي موت سجان نفسن بموت سجان نفسن أبكل تمسكفل نتايو قدامي كل انتناوي ربشة زي مرققا بنجاراتن قداتن وترو مجرناغن مسنافن تتصورنتن عقلن مسان فروتسيت ألبو زخون سرح وترو كل جزيد ما مدخام فرقي ماشي قل جل كيدان مهرت قصري شوعات نستوعل أبوان نسحنا ميلاد صلاة سنات تقاومون نسحا قلت ميلا ويتما طبب صلاة سنات أبوان نسحنا كناتو صلاة سنات بخمي يفتاتنا يوغوانا دبنا يتصابعنا مجمرتا زلنا حتيات كنا صحيحنا مسمسنا حتياتنا خم نرسع جورنا مرسع حتيات كلاي أب نني حتى ناي نسحنا مع التقب كم نسنا خلق عجبرنا مسنا خال كندي قسم وديها نحن كندي قسم دعنا مناسب بزح فرحة منفس فرحي منفساو فرحة وشنا خم دحضرنا يجورنا كهاناتون أبوتات كهاناتون مسينات الناس هنا بتيتهم كينكون كاب إجزابير كاب كهانات كون فرحة بتفرح مالتي كالغا بزعباناي أبكنديتي بزعباناي الناس حيلان حاسب زي الناس بزعبا خال النجار كم نحاسب جورنا ويكان وينتاو تنجورز نبرنا حسابات كاني شو عندهم ساس كوجوانا دبنا نايك على حتياتنا حسب بزعبا حتياتنا ريكمس بزعبا خال غمنا نايك على حتيات كم نحاسب جورنا كالغا بميلا زرباونك زربنا قدي ناس كم زي صاص كم زي صادق يكون كان لعلاقة قال زارع له الناس عزلها دعرايون نبت مودة تسجع ولدن زابير ممكن مسخ الناس نصاص إن شاء الله كم زي مجونا ده بس قبل كا تابع بزعوق حسبك كبحسيرو بزعوات حاتيات كذا مرات تحبي وزن برس دعرايك ساي قبل كا وريت من البات ساي قرنا هنا ميلا صلاة سنات أبوان نسحة صلاة سنات نسحة بتحسبلون بيت كريستيان يوسدكا قال እግዚአብሔር كم تمهار قبرك بعنقوت كم تسمعو قبرك كم تستنتنو قبرلك شعوء منفس فرحي إلى خلك ناي قدم حاتياتك يزخاخرك سمع عنبر زي فراي غير دما يغوانا دبك تزعبي كن منفس فرحي سلسته نتبي ጉጅለ ቅዱስ ቂርቆስ ሾሞንተ ቁጥሪ ሸውዓተ ሾሞንተ እሺ ሾሞንተ አይራ ንዝተጸየፍካዮ ዝሓደካዮ ኃጢአት ዳግማይ ንኸይትመለሶ እንታይ ክትገብር ይግባእካ
ንስተጸየፍካዮ ዝሓደካዮ ሓጢያት ዳግማይ ንኸይትምለሶ ንስሓኻ ክትዕቅቦ እንታይ ምግባር የድልየካ? እሺ ቅዱሳን መጽሓፍቲ ከተንብብ ኣለካ? ቅዱሳት መጽሓፍቲ ምንባብ ምሰባን ነፍስኻ ጥቡቕ እርክነት ክህልየካ ኣሎ? ጥቡቕ ረኪብ ምስ ኣበ ነፍሲ ምህላው ብዝግባእ ጸሎት ምብጻሕ ሙሉእ መልሲ ስሩዕ ናይ ጾም ናይ ጸሎት ህይወት ምህላው ገድሊ ታሪክ ቅዱሳን ምንባብ ጥቡቕ ርክብ ምስ ኣበ ነፍስኻ መሓስ ጉጅለ ቅድስት ድንግል ማርያም ናጻ ቁጽር ክንደይ ኣለና? 11 9 8 9 14 ሓራይ 11 ንስሓ ኣበይ ጀሚሩ ኣበይ ይፍጽም? ንስሓ ክንኣቱ ከለና ወይ ድማ ንስሓ ዝበሃል ምእታው ንፍጻሙ ኣበይ ጀሚሩ ኣበይ ይፍጽም? ሓራይ ንስሓ መጀመርታ ኣብ ገዛእ ርእስኻ ጀሚሩ ብድሕሪኡ ኣብ ዓራትካ ብድሕሪኡ ኣብ ቤተ ክርስቲያን መወዳእታ ከዓ ኣብ ቅድሚ ኣባት ነፍሲ። ሙሉእ መልሲ ሓደ ሰብ ክናሳሕ ተዳ ኮይኑ ከምቲ ንጉስ ዳዊት ኣብ መዝሙር 6 ሰፊሩ ዘሎ ብእህታ ዓራተይ መንጸፈይ ብእህታ ድኾንኩ ብልምዓት ዓራተይ መንጸፈይ ኣባላሽኹ ዝብሎ ዕምቆታዊ ኣስተንትኖ ዳሕራይ ቤተ ክርስቲያን ከድካ ኣብ ቅድሚ እግዚአብሔር ኣምላኽካ ብጸሎት ምእማን ስዒብካ ናብ ኣበ ነፍስኻ ምኻድ። እሺ 14 6 ነኖ 2 12 ማለት እዩ። እሺ ባህርያት ኃጢአት እንታይ? ባህርያት ሓደ ኣብ ኃጢአት ዝነብር ሰብ ባህርያቱ እንታይ? እንታይ ዓይነት ባህርያት ይውንን? ኣብ ንስሓ ዘየለ ንንስሓ ዘይመረጸ ባህርያት ዝምላበሶ ምስ ደቂ ሰባት ምስማዕ ይብሉን ምስ ደቂ ሰባት ምስማዕ ይብሉን ገርጨውጨው ይብል ገርጨውጨው ይብል ርጉእ ናብራ ይብሉን ርጋት ይብሉን ካብ እግዚአብሔር ይርሕቕ ሰላም ይብሉን ዝውሰኸለኩም ዲ ባህርያት ኃጢአት እንታይ? ናይ ሓደ ኣብ ኃጢአት ዝነብር ሰብ ዝውንኖ ዝላበሶ ባህርያት ተገሊጹ ዘሎ ቁኑዕ እዩ። ተወሳኺ ተሊኩም እሺ ባህርያት ናይ ኃጢአተኛ ሰብ ቤተ ክርስቲያን ፍቅሪ የብሉን ንቤተ ክርስቲያን ያፍቅርኒ ጽላአትን ምንሻውን አገልገልቲ ቤተ ክርስቲያንን ኣለዎ። በዓል እግዚአብሔር ወቱ ይርበሽ ወትሩ ብምኽኒታትን ብእንተታትን ይነብር ቁንዑን ጌጋን ከነጻጽር ይእገም ይሽገር ንኃጢአት ቀልጢፍካ ኢድካ መሃብ ትጉዩ ካብ ቃል እግዚአብሔር ህይወትካ ቀይርካ ዝርከብ ቅድስና ኣይሓስብኒ ቅንዕና ዘይመሓስ ቁንዓት ሰባት ምጽላእ ርጋት ዘይምህላው ሰላም ዘይምህላው ፍርቂ። እሺ ቁጥር 13 ኦኬ ጽብጥ አስተውዕል ኑዛዜን ንስሓን ፍልልዩ ግለጽ። ኑዛዜን ንስሓን ፍልልያቱ ግለጽ። ንስሓ ማለት ነስሓ ካብ ዝብል ናይ ግዝ ስር ወፀ ኮይኑ ናብ እግዚአብሔር ምምላስ ካብ ዝነበረካ ኃጢአት ምምላስ ማለት እዩ። ኑዛዜ ማለት ግን ትዘለካ ኃጢአት ኣብ ቅድሚ ኣቦታት ካህናት መጺኻ ነቲ ዘለካ ኃጢአት ዘርዚርካ ትነግር ከለኻ እዚ ኑዛዜ ይባል። ሙሉእ መልሲ እሺ ኑዛዜ ማለት ምንዛዝ ስለ ስራሕኻ ኃጢአት ብግሉጽነት ብዘይሕብሕብ ምግላጽ። ንስሓ ማለት ካብ ነስሓ ዝብል ማለት እዩ ዝወፀ ኮይኑ ምሕዛን ምስቁርቃር ምጉሃይ ምብካይ ማለት እዩ። ሙሉእ መልሲ እሺ 14 ኣይ መጨረሽታ እሺ አስተውዕል ናይ ነፍሲ ሞት ርሕቕቲ ካብ እግዚአብሔር እንታይ ማለት እዩ? ናይ ነፍሲ ሞት ርሕቕቲ ካብ እግዚአብሔር ሞታ ለነፍስ ርህቅት ከም እግዚአብሔር በትግርኛ ናይ ነፍሲ ሞት ርሕቕቲ ካብ እግዚአብሔር እንታይ ማለት እዩ?
موتا لنفس رهقت مغزيابير ناي حانت نفسي موت كاب غزيابير زرحاقيو انتي مالتي ኃጢአተኛ መሆን ملؤ ملسي نسحا زياتوت نفسي موتا لنفس رهقت مغزيابير الشي كم بحدش كاب قصر حدا خنجمرينا ጉጅለ ቅድስት ድንግል ማርያም ኣብ ስነ ፍጥረት ሸውዓተ ቁጥሪ ሸውዓተ ናይ ስነ ፍጥረት ሕቶ ርቀት ፍጥረታት ብሙሉ ዘርዝር እቲ መፈጸምታ ዘሎ ርቀታት ፍጥረት ግለጽ ርቀት ፍጥረታት ብሙሉ ዘርዝር ወይ ድማ ግለጽ شي رقات ناي فطرتات كامريتن ماين اسات كاماين مريتن اساتيراك كاب ملائكتي كابسات ملائكت ماشي كملائكتي حلنا كملائكتي نفسي كملائكتي نفس ترقى كان نفسي حلنا ملائكتي كاب نفسي حلنا ملائكتي كاب حلنا ملائكتي سلاسي يرقو كم تحطو نصوري رقات فطرتات بمول زرزري كماي مريت رقى كل علابة جزيلاتنا هو إشي سقط الله حراي كماي مريت رقة كم مريت نفاسي رقة كم نفاس إساتي رقة كم إسات ملاختي رقو كم ملاختي هلنا ملاختي رق نفس ترقة كم نفسي هلنا ملاختي ترقة كم هلنا ملاختي خا كم سلاسي رقو إشي نتا أنا الجمهور كوا ملء تقبلك حنتحط حتى كه إشي أبركت كماي مريت كم مريت نفاس كاب نفاس إسات كاب إسات ملاختي كم ملاختي حلنا ملاختي كاب حلنا ملاختي نفسي كاب نفسي سلاسي انت ام أبركت فصماني سلاسي أمريكا أنت ينبلهم حيوان الرأي ويكا ناي ملاخت حلنا أبقى مغزيابير كم من تاي تمثل ناي ملاخت حلنا أبقى بركت ناي ملاختي حلنا أبقى مغزيابير منياتو كاب ماي مريت كاب مريت نفاس كاب نفاس إسات ندابلنا عند حركينا ناي ملاخت حلنا أبقى مغزيابير ركت كم يتمثل الشي من البات أنا تهاوي خملي سياخي كون ندياني أتانتبي كم ماي مريتي كم مريت نفاسي كم نفاس إساتي كم إسات ملاختيهم كم ملاخت نفسيا كم نفس حلنا ملاختيا كم حلنا ملاخت سلاسي ناي رجيكان ناي رزراغو ناي رقاتي رقيقانيم حدا ناي ملاخت حلنا بقى مغزيابير كم انت كم جزوف أكال الشي قجلة بيتلهم ملسمولي أتمليسا أبدي أن نتبقى نعمة قصري حدا شوعت السمايات ملء السمام ساعات تفترلو ترجمهم جلاد سوعت السمايات زبهالو من يوم قدم شوعت السمايات زبهالو مجمرة صرها أريم يروساليم صرها أريم منبر سبحات سماي ودود إيور إيرر راما ترجمو صراحة ريام تاي مالتي لا هي سماي ملو مرسي منبر سبحات منبر إغزابير الشي سماي ودود مودات السماي زي النغانا استسمع معه يورساليم سماويت يورساليم سماويت مثالين يدينا أدس مريم عصرت خلطة نجا إسرائيل مايكروفون تتكم تابو الزردر هراي إيور
لا ማእከላይ ሰማይ ማእከላይ ሰማይ ራማ ሰማይ ሰማይ ኤረር ኤረር ጊዜ እንደተጠቀምና ኤረር ዓለም መላእክት ከተማ መላእክት ኢየሩን ራማንከ ብሩህ ሰማይ ሰለስተ ነጥቢ እሺ አራይ ቁጥር ምረጡ ካብ ሓደ ክሳብ 12 እንዲሁ ሓንቲ ቁጥሪ ሓደ ቁጥሪ 7 ተመሪፀና ኣለዋ ቁጥሪ 5 እግዚአብሔር በሰለስተ አይነት ፍጥረታት ፈጠረ በሰለስተ አይነት እሺ መነመን ይባሃሉ እቶም ሰለስተ አይነት አፈጣጥራ በነቢብ በገቢር ባህልዮ እሺ بجابير سفترة أدم بيني بحالي استفتور كان 14 مزيكاتهم حتى نستوعب الفترات كفتر كله بسلست عينات فترات فتيروهم الفترات أبزم سلست عينات فترات كا بمولهم فترات يمدبوا كمدبون كله إيش أبرة سندزول بزيكا برهان كلاتهم أب يكون دبل فتيرو يكون توم 14 ثاني برهان يوم ناي برهان تفر أمناي سول زلوا ثلاثة زم بفاس زورسو أقرب بيزوريو فرتات إلت معس ناي سولس إيش سول ثلاثة يوم زلوا ناي ربع ثلاثة يوم قا تيوم ناي ورحين كواقبتن ورح كواقبتي صحي أبناء ربع دل ناي حمز دلوا ثلاثة ناي عرب دلوا خاص ثلاثة درب دلوا 14 بهالية تفتيرهم شوعات بجابير حاد لنا بارمو مغا نو بارمو لا بيكون لنا فترنا يوم كذا شوعات دلوا إسرائيل كتم فترة زبالة زيادة اسكي نقول لك قديش كيركوس تا مايكروفون هابو جزين عند أخلتها تملسها أشي اسكي ميرسي بجابير استبهاله أدم مالتي بونا بنبي استبهاله خاني ملأختي ثالثي بنبي بجابير بهاليو ملأختي بنبي بقى سماي يخون مدري يخون أشي اسكني سياسبو حراي تحته خوينا 5 سماعاتنا أنا بعينت بهالن كله رقيقان جزوفان مأكلاويان عينت مالتيو رجعان أجابا بنت خوينا جن بأرممو بنبيب بجابير نبل رقيقان بهالو ملاك تستفتر له مالتيو جزوفان زتبهالو خا انسساتاتن أقرابن مأكلاويان زتبهالو خا كاب رقيقان نفسي كاب جزوفان كا سجا توسيلو ودسب زتفتر له مأكلاويان بهال مالتيو حجي ترخيب عملسي الشيء وصري ثلاثة أستوعب السخام قاعدين 4 إنسسا سمام ترجمام عيوم مساليوم أبحدش كده مسالي إنسساتات زم 4 إنسساتات أما صحاف كل زلوا من يبهالو زقللت حتى 4 إنسسا سمام منيو أنت زي ما اللي سكما متحلل في نقبردو نخصو دحان كما هنجبره هرّا اندحر أبيات مسوم مريضهم نخالو خبوهم سموم هرّا سموم سموم ترجمنا سموم مساليهم أبحدش كنا مصحف قدس بمن يغلطوا كساب ز حسبوس لزدي أنو أنت يفاورخ قبر النعم سوم تزيم اللي سوما نخال شفت خو قبر خليهم تاناتكم شعوخات نوعهم كتمرسلهم يخم 4 ساعة تجزي متان كاون لكم قدم سموم نقول الناس قدم جت أسب جت إنسسا جت إنسسا جت نسر جت أسب جت إنسسا جت نسر
ገጽ አንበሳ ስሙም ዲዚ ገጽ አንበሳ ግራመራ ገጽ አንበሳ በራመራ ገጽ ላም እግራማጣ እሺ ገጽ ንስር ሰርቲዮን ሱርቲያን ትርጉሙ አገልጋሊ ማለት አገልጋሊ ገጽ አንበሳ ብርሃን ትርጉሙ እሺ ገጽ ላም ዓምዲ ባላ ምን ይባል እሱ አው ይኹም ዘለኹም ካብና ብን ሓንቲ ትራእታ ገይጋታ ሓንትን ካልእት ለኪማታላ ማለት እዩ ግዜ ካብዳያኑ እንዳራና ኢና ከይተኸስሩ መታን ግን ኣብ ሓድሽ ኪዳን ብምንታይ ይግለጹ እሺ በመጽሐፍ ቅዱሳዊ አንበሳ ማርቆስ ሉቃስ ብላሂም ዮሐንስ ብንስሪ ማቴዎስ ብሰብ ስለዚህ ሙሉ መልስ ክንቦሚና ደጋጊ ፍቃዲያ ዋላንተ አኽሪ ወያም በራማራ መሊጦ ነግራማጣ ሱርቲያን ማለት በራማራ ናይ ምንታዩ አንበሳዩ በሪሁ ማርቆስ መሊጦን ላሚዩ አንዲ ባላ ወይ ድማ ናይ ሉቃስዩ እግራማጣ ዜን እንተን ጌጋታ ተፈጠረን ዘለዋ ገጸሰቢዩ ንኹሉ ጸውር አሞንኩ ማለት እዩ ወንጌል ማቴዎስ ይመስል ሱርቲያን ገጸ ንስራ አገልጋሊ ማለት እዩ ናይ ቅዱስ ዮሐንስ ነጥቢ ምስደያኑ እሺ ቁጥርና ጻህና ያለው 4 2 6 8 9 10 11 እሺ ቁጥር 4 ቁጥሪ 4 ኦኬ አስተውዕል ፍጥረታት በኸመይ ተፈጢሮም 22 ፍጥረታት አፈጣጥሮም ግለጽ ፍጥረታት በኸመይ ተፈጢሮም ፍጥዋል ዘለ ይዘህጅ ፍጥረታት በኸመይም ተፈጢሮም አንተ ወይ ዝነበረ ሰለስተ አይነት ፍጥረታት ይነራ ኦኬ በአይነት ተዳ ኮይኑ ረጭቃን ግዙፋን ማዕከላውያን ዝግን እንታይ ህዝብ ዘሎ ሕጂ ፍጥረታት በኸመይም ተፈጢሮም ፍጥረታት በሰለስተ አይነት አገባብ ተፈጢሮም ቀዳማይ በአርምሞ ዝተፈጠሩ መሬት ማይ ንፋስ ሐዊ ጽልመት ሰማያት መላእክት ሰናይ እሺ ካልአይ አገባብ ፈጣጥራ በነቢብ ተፈጢሮም በነቢብ ዝተፈጠሩ ብርሃን ከዋኽብቲ እጽዋት ጠፈር ኮሙን አትክልቲ ወዘተረፈ ማለት እዩ በሳልሳይ አገባብ በገቢር ዝተፈጠረ እንኮ ፍጡር ወደ ሰብ አዳም ማለት እዩ ሙሉ መልሲ ራይ ጉጅለ ቤተልሔም ክልተ ሽድሽተ ሸሞንተ ሸዓተ ዓሰርተ ሓደ ዓሰርተ ወክልተ ሽድሽተ እግዚአብሔር አርባዕተ ባህርያት ንምንታይ ፈጢርዎ እግዚአብሔር ንርባዕተ ባህርያት ንምንታይ ፈጠሮም በኋላ ከፈኽሰልኩም እቶም እግዚአብሔር አርባዕተ ባህርያት ዝፈጠሮም ፍጥረታት ንምንታይ በርባዕተ ባህርያቱ ፈጢርዎም ስራን ክልተን ፍጥረታት ከበርባዕተ ባህርያት ስጋስ ተፈጥሮም ንምንታይ ንምግላጽ በርባዕተ ባህርያት ተፈጢሮም በኋላ አርባዕተ ባህርያት ንምንታይ ይገልጽ መሬት ንስላሴ ሀብቶሚው ንፋስ ክእለቶሚ ንፋስ ታዩ ፍርዶሚው እሳት ክእለቶሚው ማይ ርህራዮም እሺ እንጂ ባህርያቶም እንጂ ናይ መሬት ባህር እንታይ ማይ ብሩህዩ ቆሪርነት አለዎ ግዙፍዩ ብሩህ እሺ ሐዊ እሺ እሳት ዋዕይነት አለዎ ብሩህዩ ድሩቅ እሺ መሬት ጽልሞትዩ ድሩቅነት አለዎ ቆሪርነት አለዎ እሺ من تريفكم እሳት አራይ እሳት ገሊጽኩም ንፋስ አራይ ዋዕይነት አለዎ ጽልምትነት አለዎ
ድሩቕነት ኣለዎ እሺ ናይ እሳት ከስኪ እሳት ውዕዩ ዋዕይነት ብሩህነት ድሩቕነት ስለዚ ሰለስተን ፍራቓን ኣርባዕተ ባህርያት ዝበሃሉ በሃብቱ መሬትዩ ድሩቕነት ጽልሙትነት ቀሪርነት ርህራሄ ዝግለጽ በማዩ ጥሉልነት ብሩህነት ግዙፍነት እዩ በእሳት ከዓ ብሩህነት ዋዕይነት ድርቅነት ንኽእለት ማለት ንፍርድ ከዓ ንፋስ እዩ ንፋስ ሕጂ ዳሕራይ ማሓይሽኩሞ ጽልሙትነት ጥሉልነት ዋዕይነት እሺ ግዳ አረ ክንደይ ቁጽር ታሪፈና ቁጽር ክልተ ቁጽሪ شمونت شعات عسرت هذا عسرت خلته እሺ عسرت واحدة الراي ناي ملاك تفطرهم مثاليهم ግለጽ ملاك خمنتاي تفطيرهم مثاليهم ك ملاك خمنتاي تفطيرهم ቅዱሳን መላእክት ተፈጥሮም ማሃባ አልዋ ሀበቦይ ካብ መንባር ናብ ዘይ መንባርም ሰናይ ምሳሌዮም ካኒ ብንፋስን ብሓውን ይምሰል እሺ ብንፋስ ተመሰሉ ንፋስ ረቂቅ ከም ዝኾነ ቅዱሳን መላእክት ካኒ ንረድኤት ረቂቃን እዮም ፍጡናን ረድኤት እዮም ብእሳት ዝመሰሉ ካኒ እሳት ብሩህ እዩ ቅዱሳን መላእክት ካኒ ብርሃናዊ እምሮ እዮም ሙሉእ መልሲ ናይ መላእክት ተፈጥሮም ካብ እምሃባ አልቦ ሃበቦዩ ካብ ዘይ መንባር ናብ መንባር እዩ ምሳሌዮም ንፋስን እሳትን ንፋስ ረጭቅን ከም ድማ ፈጣን እዩ መላእክት ከዓ ንረድኤት ፈጣናት ረቂቃንም እሳት ዘብሎ ብሩሃትዮም ከም ድማ ብርሃና አእምሮኻ እግዚአብሔር ስለዝሃቦም እሺ ጉጅለ ቅዱስ ቂርቆስ 12 ስነ ፍጥረት ትርጉሙ አስፊሕካ ግለጽ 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 ስነ ማለት ጽቡቕ መልክዓ ሰናይ መልክ ካብ ሰናይ ዝበልከ እኮ ዘውፀብ መልክዓ ማይክሮፎን ከፍል ያብላ እሺ መልክዓ ጽበቀ ማለት እዩ እሺ ውሳሃለክ ሜርሲ እንታይ ማለት እዩ ስነ ፍጥረት እንታይ ማለት እዩ ስነ ማለት ጽቡቕ መልክዕ ማለት እዩ ፍጥረት ከዓ ዝተፈጥረ ማለት እዩ ስለዚህ ስነ ፍጥረት ማለት እዩ ጽቡቕ መልክዕ ጽቡቓት ፍጥረታት ምልኩዓት ፍጥረታት ነጥብን ደያኑ ጉጅለ ቅድስት ድንግል ማርያም እሺ ቁጽሪ ክልተላ 8 9 10 ቁጽሪ ክልተ አስተውዕል ን10 ነገደ መላእክት አሕሉቅ ስሞምን ትርጉሞምን ሓለቆምን ከተማኦምን ትብርታዓኩም ከይና እንዳቀበልኩም ስሞም ቀዳማይ አጋእስቲ ኪሩቤል ሱራፊኤል ኃይላት አርባብ መናብርት ስልጣናት መኳንንት ሊቃናት መላእክት ቀዳማይ እዚኦም 10 ተስማቶም ማለት እዩ እሺ ቀዳማይ አጋእስት ማለት ካብ አጋዘ ዝብል ገዛዊ ቃል ዝወፀ ኮይኑ ሓራ አውፀ ማለት እዩ ንዓና ደቂ ሰባት ካብ ባርነት ኃጢአት ሓራ የውፃና ማለት እዩ ኪሩቤል ማለት ከዓ ፍልጠት ማለት እዩ ገጽ ሰብ ገጽ ላሕሚ ሓለቆኦም ገጽ ሰብ ገጽ አንበሳ ገጽ አንበሳ ገጽ ሰብ ገጽ አንበሳ ሱራፊኤል ማለት ከዓ ሱራፊኤል ማለት እሳት ማለት እዩ እሳታውያን መላእክት እዮም ሓለቆኦም ከዓ ገጽ ላሕሚ ገጽ ንስሪ ማለት እዩ ራብዓይ ክፍሊ መላእክቲ ሓይላት ሓለቆኦም ቅዱስ ሚካኤል ሓይላት ማለት ከዓ
ዓሳክር ማለት እዩ ናይ እግዚአብሔር ዓሳክር ሓምሻይ ክፋል ኣርባብ ካብ ረበበ ዝብል ግእዛዊ ቃል ዝወፀ ኮይኑ ጋረደ ማለት እዩ ካብ ዝተፈላለዩ መከራን ፍላጻታት ኃጢአትን ይከላኸሉልና ከምኡን ንመንበረ ስብሃት ብክንፎም ይጋርዱ ማለት እዩ ሻድሻይ ወናይ ኣርባብ ሓለቆም ቅዱስ ገብርኤል ሻድሻይ መናብርት ማለት ናይ ምስጢር ካብ ነበረ ዝብል ግእዛዊ ቃል ዝወፀ ኮይኑ ተቐመጠ ማለት እዩ ሓለቆም ቅዱስ ሩፋኤል ስርሖም ከዓ ናይ ምስጢር ዓሳክር ናይ እግዚአብሔር ማለት እዩ ሻውዓይ ስልጣናት ከዓ ኣብ ልዕሊ ዝናባትን ብርሃናትን ስልጣን ስለ ዘለዎም ስልጣናት ተባሂሎም ሻምናይ መኳንንት ሓለቃ ናይ ስልጣናት ሱርያል ማለት እዩ ወይ ኡራኤል ሻምናይ መኳንንት ማለት ከዓ ሓለቃ ሹማምንቲ መራሕቲ ማለት እዩ ሓለቆኦም ሰዳክያል ወይ ከዓ ራጉኤል ታሽዓይ ሊቃናት ይበሃሉ ሊቃናት ከዓ ሓለቆኦም ሰላትያል ወይ ከዓ ሳጉኤል ማለት እዩ መበል 10 ከዓ መላእክት ዝበሃል ስያመ ዝተዋህቦም ከዓ ካብ ኩሎም መላእክቲ ኣዝዮም ሓያላትን ፈጣናትን ስለ ዝኾኑ መላእክት ተባሂሎም ሓለቆኦም ሃናንያል ወይ ከዓ ፋኒኤል ማለት እዩ እስኪ ቦቶኦም 4 ክፋላት ቀዳሞት ኣጋእስት ኪሩቤል ሱራፊኤል ሓይላት ኣብ ኤረር ዝርከቡ እቶም ሰለስተ መናብርት ስልጣናት ከምኡን ኣርባብ መናብርት ስልጣናት እዞም ሰለስተ ከዓ ኣብ ኤረር ይርከቡ ኣብ ራማ ዝርከቡ ከዓ መኳንንት ሊቃናት መላእክት ማለት እዩ ሙሉእ መልሲ ሰፊ እሺ ኣብ ስነ ፍጥረት ናይ መዘምዛም ሕቶ እዩ ጉጅለ ቤተልሔም 8 10 ኣብ ኢየሩሳሌም ሰማያዊት እንታይ ኣሎ ኣብ ሰማያዊት ኢየሩሳሌም እንታይ ኣሎ ኣብ ሰማያዊት ኢየሩሳሌም ታቦት ዘዶር ኣሎ 12 ነገደ እስራኤል ስም ነገደ እስራኤልና 12 ስም ናይ ሐዋርያት ብቅድስት ድንግል ማርያም ድማ ይምሰል ዘብርሃን ይኮናል ሙሉእ መልሲ 12 ነገደ መልአክ 12 ሐዋርያት አስማቶም ታቦት ዘዶር እሺ 8 9 وزر شمونته ملاخ انتي مالتي لوغنا اكزابير تلاعقنا اكزابير اقلقال اكزابير ملو ملسي شي تسترفت قطرو كلت تنزل له بوم يا قد جمر حانت مريضكم ما تشعتلاتكم حانت شعت قبلكم كندي نزل شعتن عسرتو شعتن 10 سماي انتي مالتي تفطرو كابيو اقاومخ سماي انتي مالتي تفطرو كابيو اقاومخ أبزانا إسياس كملسن كله تبقى كلنا عسرتين تبقى جرات من لسال كانيرا تفلتي خا جنس خا خو مهانا تبقى أبراهام كأخو تحققس سماين تاي مالتيو تفطر خابي أقاوموخ سماي مالت إسات مالتي ماي مالتك ماي مالتي كماين كاب إساتن تفاتيرو أقاوموخا سماين مدرر ما
ሰማይ ብዘይ ዓንዲ ኣቃውሞኻ ኣብ ደያኑ ግዜ ኣሎ ሰማይ እንታይ ማለት እዩ ተፈጥሮ ካበዩ ኣቃውሞኻ ግዜ ኣኺላ ዝቕበሎም ኣሎ ብዘይ ነጥቢ እሺ ትምልሳ ሰማይ እንታይ ማለት እዩ ሰማይ ማለት ከምቲ ዝበሎ እዩ ሰ ማለት እሳት እዩ ማይ ከዓ ማይ እዩ ካብ እሳትን ማይን ተፈጢሩ ዝቆመ ማለት እዩ ሰማይ ብዘይ ዓንዲ ተፈጢሩ በት እግዚአብሔር ዝፈልጦ ምስጢር ጥራይ ተፈጢሩ ማለት እዩ ሰማይ ማለት ሰፊሕ ስፉሕ ስጡሕ ልዑል ሩታ ትፈልጥ እያ ክትሓፍር ዲኾንኪ እስኪ እስመልሲ ኣጆኺ እሺ ሰማይ ማለት ሰፊሕ ስጡሕ ልዑል ማለት እዩ እሳቲ ማይ ማዩ ኣብ ልዕሊ ውቅያኖሶት ማይን ዝቆመይ ኣብ ትሕቲ ግዙፍ ኸዓ ኣብ ልዕሊ እንታይ ኣለዉ ኣብ ልዕሊ ውቅያኖሳትን ማይን ሃኖስን ዝቆመይ ኣብ ልዕሊ ኣብ ትሕቲ እንታይ ኣሎ ኣብ ትሕቲ ግዙፍ ብርሃናትን ሃኖስን ይርከብ እሺ እንዴ ተሪፋ ደላ ወፅር ማለት ታቦት ዘዶር እንታይ ማለት እዩ ኣበይ ይርከብ ታቦት ዘዶር ኣብ ኢየሩሳሌም ሰማያዊት ይርከብ ታቦት ዘዶር ማለት ቤት መቅደስ እዩ ኣብዚ ቤት መቅደስ እዚ ከዓ ዘአምላክ ዘብርሃን ዘአምላክ ዘብርሃን ዘመስዋዕት ዝብል ትርጉም ዘለዎ ሩታ ማይክሮፎን እያ ትፈርሕ እምበር እቲ መልሲ ኩሉስ ሒዛቶ እያ ዘለዋ በዚ ክትሕትቱ ከለኹም በዚ ሓሽኹ ትብሎ እሺ ሳልሳይ ቅድሚ መወዳእታ ሕቶና ዘሎ ሳልሳይ ክፋል ሕቶታ ብዛዕባ ጌጋን ሓጢኣትን 4 ቁፅሪ ኣለዋ ቁፅሪ 2 ጌጋ እንታይ ማለት እዩ ዘይቁኑዕ ዘይሓቂ አንጻር ቁኑዕ አንጻር ጽቡቅ ክግለጽ እንከሎ ንምንታይ ኢና ንገልጾ ጌጋ ከም ተራኣል ክትወስዶ ከለኻን ኣብ ትምህርቲ መስዓተኻን ምስ ንስሓት ኣትዎ ከለኻን ግን ምስ ታሪክ ምስ ትምህርቲ ናይ ቤተክርስቲያን ግን መግለጽ ኣለዎ ራይ አንጻር ሓቂ አንጻር ቁኑዕ አንጻር ጽድቂ አንጻር ሰናይ ምናትካ ትምኒት ንግዜ ሕፅር ዝበለ እዚ አንጻር ሓቂ አንጻር ተፈጥሮ ዘይናትካ ምድላይ ዘይንስኻ ፈዲትኩሞ ምምሳል ነጥብ ንደያኑ እሺ 1:3-4 እስኪ ቁፅሪ 3 ማይክሮፎን ተጠቀሚ ደቂ ሰባት ኣብ ርእሲ ጌጋ እንገብሮ እንታይ እዩ ኣብ ርእሲ ጌጋ እንገብሮ እቲ ጌጋ ተገሊጽ ዘሎ ኣብ ቦታ ሃልዩ ወዲ ሰብ ግን ኣብ ርእሲ ጌጋ ዝገብሮ እንታይ እዩ ሓጢኣት ደቂ ሰባት ኣብ ርእሲ ጌጋ እንገብሮ እንታይ እዩ እቲ ናትና ጌጋ ጥራይ ዘይኮነስ ተወሳኺ ጌጋ እንገብሮ እንታይ እዩ ሓፂር ደቂቕ ዘለዎ እዚ ናይ ጌጋን ሓጢኣትን ኣብ ርእሲ ጌጋ ካብ ሓጢኣት ዝኸፍእ ኣሎ ድሞ ፍርሃት እግዚአብሔር ዘይመላው መልስ እያ ደቂ ሰባት ኣብ ርእሲ ጌጋ እንገብሮ እንታይ እዩ ሓደ ሰብ ካብ ጌግኡ ተኣሪሙ ከሎ በቲ ዝሓለፈ በደላት በቲ ጌግኡ እናበልካዮ ሓደ ሰብ ካብ ጌጋ እንተዳ ተመሊሱ ብሕሉፍ ሓጢኣቱ ጌርካ ምስቃይ ወይ ድማ ሓጢኣቱ ምርስራስ ዝውሳኸሎ ይስያስ ወንሲ በመሰረቱ ትጌጋ ፈጺም ከለኻሲ ጌጋኻ ዘይምቕባል ብዓቢ ኢሎ ማለት እዩ ጌጋኻ ዘይተቐበልካን ከለኻ ከዓ መሊስካ ካልኣይ ጌጋ ትፍጽሙ ከዓ ሰባት ከም ዝተጋገዩ ንምንቃፍ ማለት እዩ ሩታ መሊሳታ ደቂ ሰባት ኣብ ርእሲ ጌጋ ንፍጽሞ ቀዳማይ
ናይ ካልኦት ሰባት ጌጋ ምምዳው ወይ ድማ ምጽባይ ሓደ ሰብ ጌጋ ተሰሪሑ ካሊ ጌጋ ተሰሪሑ ምባል ሓደ ሰብ እንተራ ተጋጊ ከም ዝተጣዓሰ ንጣዓሱ ዘይምርዳ ብሕሉፍ ሓጢያቱ 10 ግዜ ነቲ ጌጉ ነቲ ይቕሬቱ ጣዓሱ ገዲፍካ ብሕሉፍ ሓጢያቱ ጌርካ ምስቃይ ንዝተጋገየ ዘይምማዓድ እሺ ጉጅለ ቅዱስ ቂርቆስ 5 زيل حدن 4 حدن 4 كاب كلتين حنتو مرصو حدا ولا 4 هو 4 جيجا ابي تجميرو بخميك وصيتخ حتى جيجا ابي تجميرو نمتحازق طعمكم جيجا ادم تجميرو ابا ادم تجميرو شي بخمي كابتا يتبلع استبحلو زبل سبليعو وصيتخه حق بمتحسو وصيتخه كاب نايموت مويت زفتنا له ايش ابا نروتا جيجا اب عالم ملائكت تجميرو اب عالم ملائكت تجميرو مجمريا مستفطره እግዚአብሔር ተሰወረ ድሕሪኡ ሳጥናኤልካ ምስራኤና ኩሉ ንላዕለን ታሕት ምስጠመተ ድሕሪኡ ኣነ ፈጣሪሁም በመባል ጌጋ ተቢሉ ድሕሪኻ ካላይካ አቦና አዳም ማለት ነው ሙሉ መልስ ጌጋ አባለ መላእክት ጅምር በጸላያ ሰናያት ሐሰሰስ ይሎም ክዳል ይኸሉ ወአነ ፈጣሪኩም አነ ገባሪኩም ወአነ ፈጣሪኩም ካበ መጽኻ ተባለ ንሕልዶን ከተሓታተ ከለኹ አነ ዘምጻኹም አነ ዝፈጠርኩም ኢሉ ዝኻ አምላኽነት ምድላይ ትዕቢት ማለት እዩ ውጽኢት ድማ ካብ ክቡር ዝኾነ ማዕርግን ክብር ስምን ቦታንካ ወሪዱ ስዒቡ ናብ አዳም ዝመጸ ናይ መጨረሻ ናትኩም ያ ፍልሊ ጌጋን ኃጢያትን እንታይ ጌጋ እንታይ ኃጢያት እንታይ ጌጋ እንታይ ኃጢያት ከእንታይ ጌጋ ማለት አንጻር ቁኑን አንጻር ቁኑ አጆኺ ንምግላጽ ሓጽር ከዛ አንጻር ቁኑዕ ማለት ጌጋ እሺ ኃጢያትከ ኃጢያት ዘለካ በእግዚአብሔር ዝተዋሃበካ ጸጋ ምግፋፍ ማለት እዩ ጸጋኻ ምግፋፍ ማለት እዩ በኃጢያት እንተወዲእካ ብንስሓ ጥራይ እና በቁኑዕ መንገዲ ክትመለስ ትኽእል ማለት እዩ ሙሉ መልስ ጌጋ ማለት አንጻር ሐቂ አንጻር ተፈጥሮ ማለት እዩ ኃጢያትካ ውጽኢት ናይ ጌጋይ ኃጢያት ማለት ግን ጸጋኻ ምቕንጣጥ እዩ ሓደ ሰብ ጌጋ ምስ ሰርሐ እንታይ ይኸውን ኣሎ ኃጢያቱ ብምሳዱ ከዓ ጸጉ ቅንጣጥ ኣሎ እሺ ናይ መጨረሻ ክፋል ተራ ናይ ባህሪ ወይ ድማ ናይ ጠባያት ለውጢ ዝብል ማለት እዩ ማይክሮፎን ናብ ቤተልሔም እሺ ሸሞንተ ሕቶን ዘለዋ ካብ ሸሞንተ ቁጽሪ ቁጽር 3 መለክዒ ናይ ጠባያትካ ለውጢ እንታይ ጠባያትካ መለክዒ ለውጢ ኣብ ዝኽርዳእና ዘሎ ባህርያትን ጠባያትን ይፈላለዩ ባህርያት እንታይ እዮም ደጋዊ እዮም ጠባያትካ ውሽጣዊ እዮም ውሽጣዊ ነገር ጠባያት እዮም ብተሎም ደግንሕና ጠባያት ስለንብሎም ስለዚህ ብዙኾነ መለክዒ ናይ ጠባያትካ ለውጥ እንታይ እዮም ለውጥ ከም ዝገበርካ ኣብ ጠባያትካስ መለክዒታት እንታይ እዮም ሓደ ሰብ ኣነ ተለዊጠ ኣለኹ ለውጥ ገይረ ኣለኹ ዝብል ኣብ ባህርያት ተመሰረታዊ ነጥብታት እንታይ እዮም ኣተሓሳስባኻ ኣዘራርባኻ ኣካይዳኻ ኣነባብራኻ ወሰንቲ ኣለዋ ክልተ بسيكونس مسيخ ملقوم أزرار بخات حساس بخا النباب رخا شعو نعوز حجز مسؤول مالتي مدام فاتي حتى يريد تجزيزناي حتى زهنا أكيد خا يسكيدا لخيدي سون هراي تجزي تأكلالا مرج خا وصاني خا نتوين ديانو تيز بس حمل يسكم الله إيشي وجيل كده أنا مهرت ثلاثة تماريزة حدا كلت أربعة كله اللي بيجاك ثلاثة حدا فللي بحريات أبيات انتايم
دقم يا زلمة كتول نصني يا رميم قال دقم الله تدحريات سمسا سلازله انت إله ባህሪያት ተቆይኖ ንውሽጣዊ ነገራት ናዝገልጽ እዩ ጠቢዓት ተቆይኖ ግን ደጋዊ ይዘውን ሙሉ መልስ ባጋጣም ዝተረኸበት ነጥብያ ስለዚ ኣብ ገለ ተወጽኦም ነይሮም ክኾኑ ኣለዎም እግሪ መንገዶን ግን ተዓዊቶም ኣለዎ ማለት እዩ ብፍላይ ኣብ ነጥብ እንድሕር ተበዲልኩም ማለት ረኺብኩም ኣለኹም እሺ ጉጅለ ቅዱስ ቂርቆስ መሰረታውያን ናይ ጠባያት ለውጥ ዝበሃሉ ግለጽ መሰረታውያን ናይ ጠባያት ለውጥ ዝበሃሉ መን እዮም فلوطات يمزيهم 4 أيام حجزكم مسرة تاوين نايت أبيات لو تزبحلو من تاجزي كتحسبوا خمتنا يقدم كيكون جزي حج حسر زباليزي مسرة مالت مسبات كترهاب كلها تبعاتك الزرار باخا مالتي ومسب كتزرار كلها 4 مينيم جزء أخيرا نهب بنت خطوة تناتون كا أنا بخون كوخم يوصلكم إيش حري كده هو عدي من يجيركم إيه جت حتى سون زاد حريات مسحته نباخم يعني زينت بيكون كما قلنا على هو كم كذب الله إيش حري إيش اسكن اسمعيا حزم لون جزء حزم لون إيش أبكتلو زجباك هتللك أبكتلو زجباك هتلولك مسكتلو زجباك هتللك مسكتلو زجباك هتلولك كتجبر زجباك هتجبر عليك كتجبر زجباك هتجبر لك كتبلو زجباك هتبلو لك ملء مرسي مرات قدم قطري قطر شوعته وتصيت بحر اللوط انتاي زي تقلواتكم على كده وصيت ناي بحر اللوطي انتاي طبيعتي تبحر حقمش بتلوم دينا نصوا زلنا مش حقه سردانا الله وصيت انتاي وصيت ناي بحر اللوطي اب هيوتك سلام يسفنكا رجوع هيوتك تحلف يحجزك مسب ناي مردا مخاي عبي فريها እግዚአብሔር ንخلوك يخلك معناتي كمونا منفساوي هيوتك تعبي وشطاو سلام رجوع هيوت مسبات مردا فرحات እግዚአብሔር تطري مولو ملسي ስለዚህ ናባኹም ትኺት ናብ ጉጅለ ቤተልሔም አራይ 6 7 8 4 ናይ መጨረሻ ሓንቲ ሕተም ዘለኹ 4 አራይ حجست بحريات لو تصبحوا من منهم حجست أنتوا يتواهلت كاليا خجل سأكلني حجي نعتمد سخيت متصابة حجست تصبحوا ناي بحريات لوطي أنت أبيات كحجز خازقول أنت هذا سب بحر خلوت أبيات في بحريات قعر ترى أخوي نسي حجست زقون أنت صوم صلوات سجدان نسها عرك محزر ما عرك محزر أي تطالع الحما عركنا نصبغ المادير في حما عركنات أي ملسكم أنا اللهم موت جزء أخيل الله تحلفوا هذا نبوم شير تجبروا كنت هذا وزيت وهالنا تصلوا تغليهم تحت من حجست ناي بحريات لوطي طبيعت أبا نفسي سدرا بيت عركم حزين لين لكم يا ايش طبلوا نفتنا الأرور نفتنا صنع بنت بدهم تفتنوا هذا بنت بهم شطلنا اليوم على ولا نحنا قميمو سم يمزو سن لكم كا ايش وسنوا له تبوهم نعم ايش هراي بنت بيا نخيل سخن كفادنيات عندهم بنت وقتوا زحتو ناتنا مينا حتى هو استعوس تسقى ما بقول هراي شي كم قدنا
أي سجم أقولنا بمنات بدي بزينت بي بنت بيكون ولا بزينت بيكون أنا ولا عن سجم بزينت بي أو بزينت بيكون الشهرة أي ولا أنت وقع على جانا قبر ماشي مجمعة مسارعتها مسارتها وربابتها بيت السبكة صبوا الله ليه يغريت أنا بعد سايقبر استحت تذكر قوما أبزي أمزي نطفلكم زلوا إيش جزاء رأسها مزراب جزاء رأسها مفكر جزاء رأسها أنتي مس جزاء رأسها مزراب مس جزاء رأسها مزراب جزاء رأسها مفكر جزاء رأسها مفكر جزاء رأسها مفلات مس جزاء رأسها مفكر مسايخها مفلات إيش زي أتملسي هرّه نخيد بلو مرتو كندي شديشته شوعات شمونت شوعات نون يكرتا شوعات زحزويا شديشتن 4 شمونت شديشته استلوت طباي ወይ ድማ ባህሪ በከመይ ትፈልጦ በከመይ ትዕቅቦ استلوت ባህርኻ ጠባያትካ በከመይ ትዕቅቦ እቲ ነዚኦም ዝሕተቶም ይኸብዶም ኣብዚ መልሲኻ ንዓና በኻ ትኸውን ብልኻ በዚያ ሕተቱ ትኸብዶም እዚኦም ንዓና ትኸውን ብልኻ እስኪ ድጎምልና ታቱ ዝተለወጠ ባህሪ ወይ ጠባያት በኸመይ ትዕቅቦ ምዕቃብ ቅዱሳት መጽሓፍት ብምንባብ ቅዱሳት ፊልም ብምራይ ቅዱሳት መዛሙር ንስማዕ ቅዱሳት ስብከታት ንስማዕ معت كيف رغاني بيت إخبار من ملاس مسبات نفسك قاني طبق زغنا ركب حولنا ويكاني ركب كله كله زعبي قفر إخبار كله كله مولى ملسي تمنت بمين ترى ما تفهمون تصوم من صلوات نقديفكم سي سجدان نقديفكم سنفتم بدحري من الصعوبة خيدكم الشيء كلتن شمونتن الله تعرف كلتن قصر خلت مو بقول طبيعتنا ባህሪያትና ካበዮም ዝብገሱ ከባቢና ከባቢያዊ ንኸይድ ዓዳዊ አይተርቦ ማይክሮፎን ማ እሺ ከባቢያዊ ዓዳዊ ናይ ወለድኻ ወለድ ስድራ ቤታዊ አህጉራዊ ሙሉ መልሲ ግን ወስኹ ስድራ ቤታዊ አካባቢያዊ ዓዳዊ አህጉራዊ ዓሌታዊ ሆም ደምታ ሆም ሀሚርና ዲና ዓሌታዊ ዘዳ አይተማርና ግደር ስድራ ቤታዊ አካባቢ አህጉራዊ ዓዳዊ ከለኻ አህጉራዊ ከምዚ ማለት ስኻ ባህሪያትካ ትልውጥ ከለኻሲ ወይ ድማ አሚን ቅሬታ ሓደ ጠባያትካ መበገሲ ይኸበይ ተረዳይ ጠባያትናትካ ዘሎስ ካበይ ፎሊቆም መበገሲዮን ካበይ ካብ ገዛ ርእስኻ ኣምፂኻ ሕጂ ውልቃዊ ከባባዊ ጎረባዊ ካያኻ ከባቢያዊ መዘናዊ ስድራ ቤታዊ ሃገራዊ አህጉራዊ እሺ ልኩሞ ናው ሙሉ መልሲ ናይ መጨረሽታዩ ንነጥብኹን ከዓ ናይ መዛዘቢ መንገሪኡ ቁጥር 8 ያተሪፋ አረ ይሱዳ خال حتى كل حتى يعترف تاوصري وانا نو حراي كويلكو ميزان ملكعي ناي طبيعات ወይ ባህሪያት ለውጢ አም መንፈሳውነት ግለጽ ሚዛን መለክዒ ናይ ጠባያት ወይ ድማ ባህሪ ዝበሃል ለውጢ አም መንፈሳውነት ግለጽ ቶም አርባዕተ ሚዛን መለክዒ ናይ ጠባያት ባህሪያት ለውጢ አም መንፈሳውነት ግለጽ ኣብ ክትልዎ ዝግባእካ ክትልለካ እሱ እቶም አንቶ ይዝገለጽኩም ማይ ይኮናል ሚዛናዊ እሲ ኣብ መንፈሳውነት መንፈሳውነት እቶም አንቶ ወይ ዝገለጽናዮም ጀነራል እዮም ንመንፈሳዊ ህይወትካ
ተለዊጥ ካለኻዶ መንፈሳዊ ህይወትካ ከመይ ጌርካ ትዕቅቦ ዝሕግዙ እዮም እዚኦም የብረ ዘለኹ ምንም መልስ ገዛ ርእስኻ ኣብ መንፈሳዊ ህይወት ኣብ ምንታይ ደረጃ ኣለኻ ካብ ጌጋን ሓጢያትን ናጻዲኻ ካብ ዕዳ ሓጢያት ናጻዲኻ ኣብ ዕላማ ተፈጥረኻ ከመይ ኣለኻ ግዜ ስለ ዝኸደ ኣብ እምነትካ ርድኢት ከመዩ እምነት ኣብ ክልተ ክፋል ንኸፍሎ ኣብ ሃይማኖታውን ኣብ ቃል ናይ ትግባራዊ ዝኾነ እምነትካ ከመይኻ ኣተሓዛ መንፈሳዊ ህይወትካ ከመዩ ናይ ሎሚ ዝነበረ ናይ ሰለስቲ ኮርሳት ሕቶታትና ኣብዚ ዛዝም ዲያኑና መልስ ዝነግሩና ብሰላም ኣበቦታኹም ናይ ሎሚ ዝነበረ ናይ ቀዳማይ እብረ ናይ ውድድር መንፈሳዊ ሓፈሻዊ ፍልጠት ውፅኢት ክንገር እዩ ከምቲ ፅቢትና ቀዳማይ መን ንፅበለና ጉጅለ መን ቀዳማይ ክኾን ንፅበለና መን ጉጅለ ኪዳነ ምህረት ካልኣይከ ቅድስቲ ኪዳነ ምህረት እሺ حراي نتبتاتنا كاب نفس وقفهم شعت حتى يتحاتيتو كاب 36 نتبي 36 زمصي يلن اكو እሺ بمجمرتا دخ نجمر ولا بموداتا بمجمرتا شي رابعاي زمصو دخ نبل ولا قداماي እሺ እሺ حراي دحن كل حدا منفساوي بيت ክርስቲያንና እሺ 20.5 የማምጽው እዞም በቀዳማይ ንገልጾም ዘለና ጉጅለ ወይ ድማ መጸውዕ ሽሞም ቤተልሔም رابعاي ደረጃ بدحريهم 22 نطبي بحدم فرقانيم بليصمم ጉጅለ ቅዱስ ቂርቆስ አሙንጎ ቀዳማይን ካላይን ሕጂ አሙንጎ ክልቲ ኸነ ቅድስት ድንግል ማርያም ስሚ በቲ ቅድስት ኪዳነ ምህረታ በቲ አኻ ድንግል ማርያም ያው ናይ ቅድስት ድንግል ማርያም እዩ ስጋሽ ስጋኻ ያም ተባሃይሎ ሙሉ ተነጥቢ 31 ነጥቢ ብምምጻ ቀዳማይ ዝተገልጹ ወይ ድማ ዝወጽ ማለት እዩ ድማ ጉጅለ መን ክንብሎም ኪዳነ ምህረት ዋላ ድንግል ማርያም በሉ ቅድስት ኪዳነ ምህረት ኮይኖም አለው 31 ነጥብ ማለት እዮም ካላይ ዝወጽኻ ቅድስት ድንግል ማርያም ብ27 ነጥቢ እግዚአብሔር አምላክ አገልግሎትና ይቀበሎ ሕራይ ስድራ እግዚአብሔር ኣብዚ ሎሚ ዝነበረ ቀዳማይ እብረናይ መንፈሳዊ ውድድር ናይ ሓፈሻዊ ፍልጠት ሕቶ 4 ጉጅለ በብክልተ ሰብ 8 ጉጅለ ቀዳሜቲ ቅድስት ኪዳነ ምህረት ቅድስት ድንግል ማርያም ቅዱስ ቂርቆስ ኮሙ ድማ ቤተልሔም ዝብላያ ነይረን ስለዚ ሽልማታትና ክንዕድል ኢና ኩልናና ናብ መድረኽ እንዳመፀና ድማ ሽልማትና ንዕደል ራይ ብራብዓይ ደረጃ ኢና ክንጅምር ራብዓይ ደረጃ ዝሓዙ ምድብ ናይ ቤተልሔም ዲያቆን ድራር ኮሙ ድማ ክብራ ናብ መድረኽ حراي سالساي درجة زوصو مدب قدس ቂርቆስዮም أبراهام كومو ድማ ميرسي
حراي كلاي درجة زوصو مدب دنقل مريم إساياس كومدما روتا قداماي زوصو حاونا بركت كومدما راهيل الراي تحاويسكم ده مني قداماي مني خلاي سالساي ربعي أب እግዚአብሔር አምላኽና ኩላህና ቀዳሞቲና ዋና ዕላማና መንግስት አምላኽ መታዊ ተዓዲልና ያዘለና ሽልማት ንጽሪው ስዕል አድሁነዩ ወድሰብ ካብ ጸሎት ክበክር የቡልን ሰቂለህልና አቤቱ ጸሎት ከዕርን ከሎ ሰብካ አይምሩኡ ረጊኡ ንሰማያት ሐሲቡ ጸሎት ከዕርግ ስለዝግቦ አቤትና ናይ ጸሎት ቤት ተሊና ሰናይ እንተ ዘይብልና ናይ ጸሎት ቤት ካ አፍታ ገዛና ተቅዕና እዚያ ናይ ጸሎት ክትኮነልና ኢልና እግዚአብሔር አምላኽ በኻላ አጋጣሚ ብዝበለጸ ንራኸብ ቅዱስ ፈቃድ ይኹን ቀዳማይን ካላይን ሳልሳይን ክርዳውን ግን ክርዳአኩም ዘሎ ናይቶን ቀዳማይ ቁርብ ኪሎ ክብት ብልያ ናይቶን ካላይ ፍኹስ ሳልሳይ ፍኹስ እናበለት ኣብ ኪሎ ይትፍልይነቱ ዘሎ እግዚአብሔር መስክን ለኽና ይኹን ኔስታሊ ኦርቶዶክስ ተዋህዶ ዩቲዩብ ቻነል ኔስታሊ ኦርቶዶክስ ተዋህዶ ዩቲዩብ ቻነል ጎን ጎንቲ ትምህርቲ ስልጠና ኮርስ ያሬዳዊ መዝሙር በኩሉ ቋንቋታት ስነ ጽሑፋት ዛንታ ቅዱሳን መንፈሳዊ ልብ ወለድ መንፈሳዊ ፊልም መልሲ ንሕቶታትኩም ፖድካስት ካልእን እትህቦ አገልግሎት ተወሳኺ ምናይ ቅድስት ኦርቶዶክስ ተዋህዶ ቤተክርስቲያንና ስርዓት ቅቡላት ዝኾኑ ዝተፈላለዩ መንፈሳዊ ንብረት ንገዛና ንቅድስት ቤተክርስቲያን ንህያባት ንሞባ ንኻልእን ዘገልግሉ ህያባት ወይ ድማ ንኻልእን ዘገልግሉ ንብረታት ናብ ኩሉ ዓለም ትልኽ ንዝያዳ ሓበሬታ ንምእዛዝን ንምውካስን ብዋትሳፕ ቴሌግራም ተደምሮ 251 979 53 2281 ወይ ድማ ተደምሮ 951 5 21 23 92 56 ቀሲስ ተወልደ ገብረ ትንሣኤልካ ምውካስን ምእዛዝን ይካ